ኣብ 2004 ኣገልግሎት ዝጀመረ ኮሌጅ ንግድን ስነ ቁጠባን ሓልሓለ፣ ጎኒ ጎኒ ዝህቦ ኣካደሚያዊ ትምህርቲ መጽናዕታዊ ምርምራት ንምክያድ ተበጊሱ ኣሎ። ኣብዚ ቅንያት እዚ ዘካየዶ ዓውደ ዘተ ድማ ኣብዚ ዘተኮረ እዩ። ወኪል ኤሪና ፊሊሞን ትካቦን ዘዳለዎ ጸብጻብ ሊድያ ተኽለማርያም ከተቕርቦ እያ። ኮሌጅ ንግድን ስነ ቁጠባን ሓልሓለ ኣብ ምምዕባል ኣገልግሎት መጽናዕታዊ ምርምራት ዘተኮረ ዓውደ ዘተ ብ23 ሰነ ኣካይዱ። ኣብቲ ሚኒስተር ትምህርቲ ኣቶ ሰመረ ርእሶም፣ ሓለፍቲ ላዕለዎት ትካላት ትምህርቲ ከምኡ እውን ዝምልከተን ትካላት ዝተረኽብሉ ኣጋጣሚ፣ ዲን ናይቲ ኮሌጅ ዶክተር እስቲፋኖስ ሃይለማርያም ኣብ ዘስምዖ ቃል፣ መጽናዕታዊ ምርምራት ኣብ መስርሕ ምምሃርን ምስትምሃርን ተምሃሮ እዋናዊ ሓበሬታ ንኽቐስሙ ሓጋዚ ከም ዝኾነ ኣብሪሆም። ካብ ዓበይቲ ዕላማታት ናይቲ ኮሌጅ ቁጠባዊ ምዕባለ ብምርግጋጽ መነባብሮ ህዝቢ ንምምሕያሽን ድኽነት ንምውጋድን ምዃኑ ዘረድአ ዶክተር እስቲፋኖስ፣ እቲ ዓውደ ዘተ ነዚ ዕላማ እዚ ንምስማር ኣብ ዝካየድ ጻዕሪ መምህራን ኣብ መጽናዕታዊ ምርምራት ኣተኲሮም ንኽነጥፉ ዝደፍእ ምዃኑ ብምሕባር፣ ብምርምራዊ ስራሓት ዝተሰነየ ናይ ማስተርስ ፕሮግራም የተኣታቱ ከም ዘሎ ኣፍሊጡ። እዚ ኮሌጅ ቀንዲ ዕላምኡ ብምርምር ኣብ ቁጠባዊ ምዕባለ፣ ኣብ ድኽነት ኣብ ምውጋድ ተራ ክጻወት ኣለዎ ኢልና ስለ ስትራተጂ ዝሓንጸጽና፣ ነዚ ክንሰርሕ እንድሕር ኮይኑ እንታይ ዓይነት ሪሰርች እዩ ዘድሊ? ሃገር ንምምዕባል ዝጠቅም፣ ድኽነት ከወግድ ዝኽእል እንታይ ዓይነት ምርምር፣ ብቁጠባ፣ ብቢዝነስ እንታይ ዓይነት ምርምር ክካየድ ኣለዎ ኢልና፣ ብጾትና፣ መሻርኽትና ካብ ሚኒስትራት መጺኦም ክነግሩና፣ ሎሚ ምሉእ መዓልቲ ካብ ንግሆ ክሳብ ምሸት ተኣኪብና ብዛዕባ ምርምር ኣብ ኮሌጅ ቢዝነስን ቁጠባን ኣብ ምንታይ ከተኩር ኣለዎ ዝብል ክንዛተ ኢና ውዒልና። ክሳብ ሕጂ ኣብ ናይ ትሕቲ ምረቓ ዝኾነ ፕሮግራማት ኣድሂቡ እዩ ክኸይድ ጸኒሑ። ሎሚ ግን ካብ ናይ ምምሃር ኮሌጅ ተሳጊሩ ናብ ምምሃርን ምምርማርን ዝሰግር ኣሎ ማለት እዩ። ምኽንያቱ እቲ ናይ ትሕተ ምረቓ ወይ ኣንደርግራጁዌት ፕሮግራምስ ንብሎ ዓጊብናሉ ኢና። ብዓይነት ዝበለጸ ኮይኑ ፍርያትና ተምሃሮና እውን ዝለዓለ ደረጃ ከም ዘለዉ ኢና ንኣምን። ስለዚ ብተወሳኺ ካብዚ ተበጊስና ኸኣ ኮሌጅና ሎሚ ሪሰርች ቤዝድ ማስተርስ ፕሮግራምስ ናይ ድሕረ ምረቓ ትምህርቲ MBA ብኣካውንቲንግ፣ ብፓብሊክ ማኔጅመንት፣ ብቢዝነስ ማኔጅመንት ክንጅምር ኣብ ምሽብሻብ ንርከብ። ስነ ፍልጠታውን ቴክኖሎጂካውን ገስጋሳት ኣብ ዝተወሃሃደ መጽናዕታዊ ምርምራት እዩ ዝምርኮስ ዝበለ ፕሮፌሰር ዘመንፈስ ጽገ ብወገኑ፣ እቲ ኮሌጅ ኣብ ንግዳውያንን ናይ ቁጠባ ትካላትን ከምኡ እውን ኣብ ናይ ምሕደራ ትካላት ንዘጋጥሙ ናይ ኣሰራርሓ ሕጽረታት ንምፍታሕ ናይ መጽናዕቲ ስራሓቱ ከሐይል ኣገዳስነቱ ልዑል ምዃኑ ሓቢሮም። ኣብቲ ናይ ሓደ መዓልቲ ዓውደ ዘተ በቲ ኮሌጅን መሻርኽቱ ትካላት መንግስትን ቀዳምነታት ተዋሂብዎም ክጽንዑ ኣብ ዘለዎም ኣርእስታት ዘተኮረ ዓሚቕ ዘተን ክትዕን ተኻይዱ። ኣብ 2004 ኣብ ሓልሓለ ንኡስ ዞባ ድባርዋ ዝተደኮነ ኮሌጅ ንግድን ስነ ቁጠባን ብሓሙሽተ ዓውድታት ኣተሓሕዛ ሕሳብ፣ ምሕደራ ንግዲ፣ ስነ ቁጠባ፣ ምሕደራ ባንክን ገንዘብን ከምኡ እውን ህዝባዊ ምሕደራ ኣገልግሎት ዝህብ ኮይኑ፣ ዛጊት 3405 ተምሃሮ ከም ዘመረቐ ሰነዳቱ የመልክት። ኣብ ንኡስ ዞባ ሻምብቆ ተሳታፍነት ተምሃሮ ብሓፈሻ ኣብ ካልኣይ ደረጃ ድማ ብፍላይ ክብ ንምባል ዝካየድ ጻዕርታት ክሕየል መዘኻኸሪ ቀሪቦም። ንጥፈታት ትምህርቲ ኣብቲ ንኡስ ዞባ ንምግምጋም ኣብ ዝተኻየደ ኣኼባ፣ ክሳብ እቲ ዝረሓቐ ገጠራት ናይ ትምህርቲ ዕድል እኳ እንተተፈጥረ፣ ቁጽሪ ተምሃሮ ግን ከምቲ ዝድለ ከም ዘይኮነ፣ ስለዚ ድማ እቲ ጸገም ተለልዩ ፍታሕ ንኽርከቦ ሓባራዊ ጻዕሪ ከም ዘድሊ ተሓቢሩ። ሓላፊ ትምህርቲ ኣብቲ ንኡስ ዞባ መምህር ተስፋሚካኤል ኣርኣያ ኣብ ዘቕረቦ ጸብጻብ፣ ኣብ ዘመናዊ ህንጻታትን ግዝያዊ ዳሳትን ዝምህራ 22 ትካላት ትምህርቲ ከም ዘለዋ፣ ዝርግሐአን ድማ ክሳብ ርሑቕ ምምሕዳራት ከባቢ ምዃኑ ጠቒሱ፣ ተሳታፍነት ተምሃሮ ግን ከምቲ ዝድለ ስለ ዘይኮነ፣ ዝካየድ ጎስጓሳት ክሕየል ተላብዩ። ሓላፊ ጨንፈር ሚኒስትሪ ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ብወገኑ፣ ሕጽረታት ኣብያተ ትምህርቲ ንመስርሕ ምምሃርን ምስትምሃርን ብኣሉታ ዝጸሉ እኳ እንተኾነ፣ ተምሃሮ ኣብቶም ሕጽረታት ከየድሃቡ ንዝተኸፍተሎም ናይ ትምህርቲ ዕድል ብግቡእ ክጥቀምሉ፣ ነበርቲ ድማ ነቲ ጸገም ኣብ ምፍዋስ ክዋስኡ ኣተሓሳሲቦም። ኣመሓዳሪ ንኡስ ዞባ ሻምብቆ ኣቶ ተስፋይ ባይራይ ድማ፣ ጠንቂ ምቁራጽ ተምሃሮ ተለልዩ መሰረታዊ ፍታሕ ንምምጻእን ተሳታፍነት ተምሃሮ ኣብ ካልኣይ ደረጃ ንምዕባይን ሓባራዊ ጻዕሪ ከም ዘድሊ ገሊጹ። ነበርቲ ንኡስ ዞባታት ሎጎ ዓንሰባ፣ ዓዲ ቀይሕን ማይ ምነን ንስድራ ስዉኣት 106,000 ናቕፋ ኣበርኪቶም። ብመሰረት ሓበሬታ ወኪላት ኤሪና፣ ነበርቲ ንኡስ ዞባ ሎጎ ዓንሰባ 53,000 ናቕፋ ኣብ ዘበርክትሉ፣ ነቲ ቅዱስ ባህሊ ብዝለዓለ ክቕጽልዎ ምዃኖም ገሊጾም። ተቐማጦ ንኡስ ዞባ ዓዲ ቀይሕ፣ ምምሕዳራት ከባቢ ሓይነባ፣ ዑናቡር፣ ሕሽመለን ሃዳሙን ድማ 32,000 ናቕፋ ኣዋጺኦም ኣበርኪቶም። ብተመሳሳሊ፣ ሰራሕተኛታት መንግስትን ነበርትን ማይ ምነ 21,000 ናቕፋ ብምውጻእ ንስድራ ስዉኣት ከም ዝሃቡ ካብቲ ቦታ ዝበጽሓና ሓበሬታ ኣመልኪቱ። ኣብ ንኡስ ዞባ ሓመልማሎ ተምሃሮ ዝንባሊኦም ኣለልዮም ዓቕሞም ንምምዕባል ዕድል ዘርሓወሎም ስፖርታውን ባህላውን ቅነ ተምሃሮ ተኻይዱ። ኣብቲ ቅነ ባህላውን ስነ ጥበባውን ንጥፈታት ከምኡ እውን ዝተፈላለየ ስፖርታዊ ውድድራት ዘጠቓለለ መደባት ቀሪቡ። ኣብ ሚኒስትሪ ትምህርቲ ጨንፈር ዞባ ዓንሰባ ሓላፊት ባህሊ፣ ስፖርትን ጥዕናን መምህር ነጃት ኣልኣሚን ኣብ ዘስማዓቶ ቃል፣ ከም ዝበለ ቅነ ተምሃሮ ብስነ ምግባር ተኾስኪሶም ብቕዓትን ተወዳደርትን ክኾኑ ሓጋዚ ምዃኑ ጠቒሳ፣ ወለድን መምህራንን ኣብ ምዕዋት ናይዚ መደብ ንዝገብሮ ኣበርክቶ ሞጒሳ። ኣመሓዳሪ ንኡስ ዞባ ሓመልማሎ ኣቶ ያዕቆብ እድሪስ ድማ፣ ኣብ መንጎ ተምሃሮ ዝግበር ቅዱስ ውድድር ዘሕድሮ መደባት ዓቕምታቶም ኣብ ምምዕባል ኣስተዋጽኦ ስለ ዘሎ ክድፍኣሉን እቲ መደባት ክሰፍሕን ጸዊዖም። እዚ ከምዚ ኢሉ እንከሎ፣ ኣብ ኩለን ንኡሳን ዞባታት ዓንሰባ ኣብ ዝርከባ ናይ ማእከላይ ደረጃ ኣብያተ ትምህርቲ ተመሳሳሊ ቅነ ተምሃሮ ይካየድ ከም ዘሎ ወኪል ኤሪና ሓቢሩ። ነበርቲ ንኡስ ዞባታት ዓዲ ዃላን ላዕላይ ጋሽን ኣብ ምጽጋን መስመራት መጓዓዝያን ምዕቃብ ማይን ሓመድን ዘተኮረ ማእቶታዊ ወፈራታት ኣካይዶም። ብመሰረት ሓበሬታ ወኪል ኤሪና፣ ነበርቲ ምምሕዳር ከባቢ ማይ ላፎን ሰመሞን ንኡስ ዞባ ዓዲ ዃላ ገንዘቦምን ጉልበቶምን ኣወሃሂዶም ንተሽከርከርቲ ኣጸጋሚ ኮይኑ ዝጸንሐ ጎደናታት ከተማ ዓዲ ዃላ ብወፈራ ጸጊኖም። ተሳተፍቲ ኣብ ዝሃብዎ ሓበሬታ፣ እቲ ብማሽነሪ ተደጊፎም ዘካይድዎ ዘለዉ ስራሕ ኣብ ርእሲ እቲ ንምንቅስቓስ ተሽከርከርቲ ዘለዎ ረብሓ፣ ምስ ምጅማር ክራማት ውሕጅ ናብ ኣባይቲ ከይኣቱ ንምክልኻል እውን ተራ ከም ዘለዎ ገሊጾም። ኣመሓዳሪ ንኡስ ዞባ ዓዲ ዃላ ኣቶ ተኽለ ብርሃን ምሕረተኣብ ንኤሪና ኣብ ዝሃቦ ሓበሬታ፣ ኣብ ዝሓለፈ ሽዱሽተ ኣዋርሕ ብማእቶታዊ ወፈራታት ኣብ ዝተፈላለያ ምምሕዳራት ከባቢ ምስራሕ ከትርታትን ዛላታትን ከምኡ እውን ምጽጋን ጽርግያታት ዘጠቓልል ንጥፈታት ከም ተሰላሰለ ብምሕባር፣ ኣስታት 30,000 ፈልሲ ገረብ ክትከል መደብ ከም ዘሎ ኣነጺሩ። እዚ ከምዚ ኢሉ እንከሎ፣ ኣብ ምምሕዳር ከባቢ ዓዲ ዓኼሎ ነበርቲ ዓድታት ማይ መጨቓትን እንዳባሕሽን ብወገኖም፣ ኣብ ማሕበረ ቁጠባዊ ህይወቶም ጸገማት ክፈጥር ዝጸንሐ ካብ ከተማ ዓዲ ዃላ ናብ ዓዶም ዘእቱ ጽርግያ ይጽግኑ ኣለዉ። ነበርቲ ምምሕዳራት ከባቢ ኣውጋሮን ደቦሮን ንኡስ ዞባ ላዕላይ ጋሽ እውን ብተመሳሳሊ ናብ ዓድታቶም ዘእቱ ብውሑጅ ዝተበላሸወ መስመር ንምጽጋን ኣብ ቀንዲ መስመር ባረንቱ ኣውጋሮ ኣብ ዝርከብ ቢንቶ ወፈራታት የካይዱ ኣለዉ።